ብጣዕሚ ጽቡቕ። እዛ መጽሓፍ ብጣዕሚ ጽብቕቲ እያ። ክቡራት ተኸታተልቲ፣ ነዛ መጽሓፍ ዓዲግኩም ክትርእይዋ ክተንብብዋን በዚ ኣጋጣሚ እዚ ንላቦ። ምኽንያቱ ብዙሕ ነገራት እዩ ዘለዋ። ካብዚ ዝገርም ነገር ግን ኮሎኔል፣ ብጀካ ኣብ መጽሓፍቲ ምጽሓፍ ኣብ ዝተፈላለዩ ነገራት እውን ትነጥፍ ኢኻ። ንኣብነት ኣብ ጋዜጣ ሓዳስ ኤርትራ እውን ትጽሕፍ ኢኻ፣ ኣብ መጽሔት ህዝብን ፖሊስን እውን ጽሒፍካ ኣለኻ። ብፍላይ ኣብዘን ክልቲኤን ዝጸሓፍካየን ደስ ዝብላኒ ነገራት ግን ኣለዋ። ንኣብነት ብዛዕባ IQ፣ ሕጂ ብዙሕ ሰብ ከይርድኦ እውን ይኽእል እዩ እንታይ IQ፣ ወይ ገሊኡ ጌጋ ሓበሬታ እውን ክህበካ ይኽእል እዩ። ስለዚ ሕጽር ኣቢልካ ክስታይ መግለጺ ትህበና ጽቡቕ መስለኒ። ሕጂ IQ እንታይ ማለት እዩ? ጽቡቕ ኣላ። ኣነ ሕጂ IQ ጽሒፈ እያ ነይረ እንድየ፣ ገለ ሓደ እዋን ኣብ መጽሔት፣ ኣብ ጋዜጣ ወረዳ ወፂኣ ነይራ እንድያ። ሕጂ ብኸመይ ጽሒፈ እያ መስለካ? IQ እንታይ ማለት እዩ ኢለ ንሰ ኢለ ራንዶም ሰባት ሓትት። ኣታ ስማዕ እስኪ ከምዚ ሽው ዝበልኩ ተመሲለ። ስማዕ እስኪ እዛ IQ እንታይ ማለት እያ? እዛ IQ ኣነስ ብዙሕ እዋን ክዛረብ እኽእል እሞ እንታይ ማለት እያ ኢለ ሓትት እሞ IQ ክጠፊእካ? ክዳ እዚ ናይ ኣእምሮ ማለት እኮ እዩ። ወ ናይ ኣእምሮ እዮም ዝብልዎ፣ ግን እንታይ እዩ ዝገብር ናይ ኣእምሮ? እንታይ ማለት እያ? ከመይ እያ? ብሎም እሞ ዘይፈልጥዋ። እቲ ዲቴይል ናታሲ ኣይፈልጥዎን። ግን እታ ሕማቕ ነገር ዝፈልጥዋ ግን ትመስሎም። እሳ እታ ሕማቕ ነገር። ብጣዕሚ መዳናገሪት። ብዙሕ ኣሎ ቃላት ከምኡ ትፈልጦ መስለካ። ዝመስለካ ግን እንታይ ተባሂልካ ተሓቲትካስ እንታይ ትምልሶ ክኸውን ማለት እዩ። ኤኒወይ፣ ናብኣ ክመፀካ ናብ ተሓቶ። IQ እታ ትርጉማ ኢንቴሊጀንስ ኮሸንት ማለት እያ። እታ ኮሸንት ትበሃል ብእንግሊሽ ክልተ ትርጉም ኣለዋ። ሓንቲ መስፈሪት ማለት እያ፣ መዐቀኒ። መዐቀኒ ማለት እዩ። ሓንቲ ከዓ ሓደ ቁፅሪ ናብ ካልእ ቁፅሪ ምስ ተመቕለ ብፅሒት ዘሎ ቁፅሪ ማለት እዩ። ዲቪደንድስ ወይ ከዓ ወይ ምቓላይ ወይ ብፅሒት ማለት እያ። እዚ ክልተ ትርጉም። ሕጂ እታ መስፈሪት እያ፣ እዛ ናይ IQ ኢንቴሊጀንስ ኮሸንት ትብል ሕጂ እታ መስፈሪት እያ እምበር እታ ናይ ቁፅሪ ኣይኮነትን። ኦኬ፣ ሕጂ ሓንጎል ክዕቅንዎ ደልዮም መን ይበልሕ መን እዩ ዘይበልሕ፣ ኣቨሬጅ ዝበሃል ማእከላይ ዝበሃል ከመይ እዩ? ብኸመይ ክፍለጥ ይከኣል? ኩሉ ሰብ ሓደ ድዩ? ደቂ ኣንስትዮን ደቂ ተባዕትዮን ሓደ ድዮም? እቲ ሓንጎል ገጂፍ ድዩ ንእሽተይ ድዩ? ሰባት ክፈላለ ድዩ? ከምኡ ዝብል መፅናዕቲ መዓት እዮም ኣካይዶም። ካይዶም ተራእይዎ እቲ ሓንጎል ብጣዕሚ ሓንጎል ኣሸጋሪ እንድዩ። ባይዘወ እግረ መንገድና ሓንጎል ክሳብ ሕጂ ከመይ ገይሩ ከም ዝሰርሕ ዝፈልጥ ሰብ የለን። ዘካ እግዚኣብሔር ዝፈልጥ ካልእ ሰብ ዝፈልጥ የለን። ክሳብ 40 ዝኾኑ ቢልዮን፣ ካብ 30 ክሳብ 40 ዝኾኑ ቢልዮን ዋህዮታት ኣለዎ። Too much. ኣብ ሓደ እዋን ከዓ ሓንጎል ክንደይ ስቲሙሊ ይቕበል መስለካ? 80,000 ስቲሙሊ ይቕበል። እንታይ ይቕበል? ስቲሙሊ፣ ቅስቃሴታት፣ ቅስቃሴታት፣ ሓበሬታት። ቅስቃሴታት፣ እዋ። ሓበሬታት። ንኣብነት ኣብ ቀብሪ ምሽ ትኸይድ፣ መዓት ምሽ 50፣ 60 ዋላ 10,000 ዝኾኑ ሰባት ምሽ ከምዚ ኢልካ ትሪኦም። ኣይተለልዮምን ኢኻ፣ ግን ርኢኻ ኣለኻ። ርኢኻ ኣለኻ። 10,000 ኣብ ሓደ እዋን፣ ውሽጢ ሰከንድ ኢኻ። ብጣዕሚ ቅልጡፍ እዩ። 80,000 ኣብ ሰከንድ እየ ዝብለካ ዘሎ። ኦኬ፣ ከምኡ እዩ። ሕጂ እቲ ሓንጎል በየናይ ቦታ እንታይ ይሰርሕ ተፈሊጡ። ምርኣይ ኣበይ ዝሰርሕ፣ ምሽታት ኣበይ ዝሰርሕ፣ ምሕሳብ ኣበይ ዝሰርሕ፣ ቁፅሪ በየን ወገን እዩ ዘሎ፣ ሚዛን ምሕላው በየን ግን ዘሎ፣ ናይ ፆታዊ ስርዓት ዝሰርሑ በየን እዮም ዘሎ፣ እዚ ተፈሊጡ። እዚ ብኤክስፐሪመንት እዮም ፈሊጦም ከዓ። ተሃሪሙ መፆም ምዝራብ ስእን ወይ ላይ እምበኣር እዛ ቦታ እዚኣ ናይ ምዝራብ እያ። መዛረቢት እያ ማለት እዩ። ከመይ ኢላ ትሰርሕ፣ መመሪ ከመይ ኢላ ተሰኪዓ ኣላ፣ ኣብታ ዋህዮ ግን ኣይትረኽባን። ነታ ዋህዮ ጠቢሕካ ከምዚኣ ውሽጣ ተትረኽባ መመሪ ዝበሃል ኣብኡ የለን። የለን። ሕጂ ከመይ ከም ዝሰርሕ ኣይፍለጥን። ኣይፍለጥን። ኦኬ። ብልሒ ከኣ ኣሎ። መዓት ቁፅርታት ዝተሓላለኸ ካልኩላስ ዘሎ ገለ ዘሎ ከኣ የብሎ። እዚ እዋን እዚ ከኣ ግደፎም። በዓል እዞም በዓል ስቴፈን ሃውኪን ኣብ ሰማይ ዘሎ ብላክ ሆል ዶ ገለ ዶ ክሳዕ ዝብል ነገራት እዮም። ዘይረኣይዎ ነገር ብሎጂካል መዐቀኒታት እንዳተወሰዱ። ኦኬ። እዚ ኣይትፈልጥን። ብዝኾነ ግን ናይ ወዲ ሰብ ሓንጎል ካብ ናይ እንስሳ ሓንጎል ይበልፅ እዩ። ዘረባ የብሉን። ብሳይዝ እውን ብዓቐን እንተኾይኑ እውን ካብ ናይ ኩሎም እንስሳታት ናይ ወዲ ሰብ ሓንጎል ይዓቢ። ሬሌቲቭ ኢና ንዛረብ። እወ። ናይ ዌልስ ክንብል እንከለና ሕጂ ሓደ 500 ኩንታል ኣቢሉ ዝምዘን። ናቱ ሓንጎል ግን 8 ኪሎ ትኸውን። 8 ኪሎ። ናይ ሰብ ከዓ 1.4 እያ። 70 ኪሎ፣ 60 ኪሎ ዝምዘን ሰብሲ 1.4 ኪሎ። ኪሎ ወይ ሊትሮ እያ። ተዛማዲ ክልቲኡ። ሕጂ ከምኡ እቲ ዓቐን። ሕጂ እቲ ዓቐን ዘይኮነ ዘዛርብ ዘሎ፣ ኳሊቲ እዩ ዘዛርብ ዘሎ። ሕጂ እቲ ኳሊቲ ናይ ሰብ ግን ካብ ናይ ኩሎም እንስሳታት ዝበለፀ እዩ። ከመይ ጌርና እሞ ንዓቅኖ ተባሂሉ። መዐቀኒ ብጣዕሚ ኣሸጊርዎም። ምኽንያቱ ክሰርሕሉ ክጥቀምሉ ከዓ ደልዮም። ንምንታይ ክጥቀምሉ ደልዮም መስለካ? ሳይኮሜትሪክ ዝበሃል ሰባት ክትምድብ እንድሕር ኮንካ፣ ኣብ ኢንጂነሪንግ ዲኻ ክትምድቦም፣ ኣብ ሕክምና ዲኻ ክትምድቦም፣ ኣብ ሙዚቃ ዲኻ ክትምድቦም፣ ኣብ ምንታይ ዲኻ ክትምድቦም፣ እሱ መዐቀኒ ቴስት ደልየ። ኣለዉ፣ ናብ ሃገርና እውን ተኣታትዩስ ብነዊሕ እዋን ወይ ስራሕ ሳይኮሜትሪ ናይ ሓደ። ሳይኮሜትሪ ፈተና፣ እዋ። ሓደ። ካልኣይ ሰራሕተኛ ክትቆጽር ተደሊኻ፣ ኢንተርቪው ተግብሮም፣ ገለ ተግብሮም እሞ፣ እቲ ብልሖም ናቶም፣ እቲ ገለ መለ ትግምግሞም ማለት እዩ። እዋ። ከምኡ ዓይነታት እዩ እቲ ጥቕሙ ማለት እዩ። እዋ፣ ኣዎ፣ ሕጂ እቲ መዐቀኒ እዩ ዘሎ። ሕጂ መስፈሪ ኣጸጋሚ ኮይኑ ብጣዕሚ። ሓደ ሰብ ኣብ ሓደ ነገር ብጣዕሚ ሓያል ይኸውን፣ ኣብ ካልእ ከኣ ዘይንፍዕ ይኸውን። እዋ። እሞ እዚ ኣይንፍዕን ክንብሎ ንኽእል ዶ ኮይኑ ሽግር። ማይክል ጃክሰን ድራማ እንታይ እሞ ኣደናቒ ዝኾነ ሳዕሳዒ እዩ። እዋ። ኣደናቒ ዝኾነ ደራፋይ እዩ። እዋ። ኢንጂነር ግን ምዃኑ ክኾን ምኽኣለ ዶ? ሓኪም ክኾን ምኽኣለ ዶ ነይሩ ይኸውን? ይኽእል ዶ? ኣይዳውን። እዋ፣ ምናልባት። ተውህቦ ናቱ ወይ እቲ ገለ ናቱ ሳብ ክኾን ይኽእል እዩ። እዋ። ሓደ ንፉዕ ሓኪም እቲ ሕክምና ሳዕስዒት ምኽኣለ ዶ? ወይ ደራፋይ ምኾነ ዶ? ከይከውን ይኽእል እዩ። እዋ። ክኸውን ይኽእል፣ ዘይክኸውን ይኽእል እዩ። እዋ። ሕጂ ንኹሉ ሲ ብሓንሳእ ጥምር ኣቢሉ በሊሕ ክትብሎስ ኣሎ ዶ ሰብ ተልካ የለን። ኣብ ኩሉ መዳይ ሲ ኣብ ሓደ ኣብ እዋን ኩሉ ዓውዲ እዚስ በቃ በሊሕ እዩ። ኢልካ እስከ ጠቁም ኣሸጋሪ ኮይኑ። ኣሸጋሪ ኮይኑ። ኣሸጋሪ ኮይኑ። እሺ። እንታይ ደኣ ገበር ተባሂሉ ሕጂ፣ ዋ፣ ግን ገለ ክግበር ኣለዎ ተባሂሉ ነዊሕ ዓመታት ወሲዱ። ጽንዓታት እዚ። ዝያዳ ዝነጠፈሉ ግን ካብ 1800 ከባቢታት። ሓደ ሓደ መጽናዕቲ ተኻይዱ እንታይ ደኣ ክግበር ኣለዎ ተባሂሉ ሕጂ ነዊሕ ዓመታት ወሲዱ። ካብ 1 ዓመት ጀሚሮም እዋ። ክሳብ 18 ዓመት ዘሎ ድሕሪ ልዕሊኡ ከይዱ ሕጂ ሪከርድ ገይሮም። 1 ዓመት ቆልዓሲ እንታይ እዩ ክሕዝ ዘለዎ? እዋ። በ። ክንደይ ክሕዝ ይኽእል? ክንደይ ክሕዝ? በ ክብል ይኽእል ዶ? ቡ። ክብል ይኽእል ዶ? ክልተ ፊደል ይኽእል ዶ? ሰለስተ ፊደል ይኽእል ዶ? ወዲ 3 ወስከነ፣ ወዲ 4 ወስከነ፣ ወዲ 5 ወስከነ። ገለ እንዳበሉ ኩሉ ሪከርድ ገይሮም። እዋ። ሪከርድ ምስ ገበርዎ ሕጂ ተጸኒዑ ማለት እዩ፣ ዳታ ኣለዎ ማለት እዩ ሕጂ። ሕጂ ወዲ 1 ዓመት ተኾይኑ እዚአን ጥራሕ እዩ ዝኽእል። እዋ። ወዲ 2 ዓመት ተኾይኑ እዚአን እዩ። ወዲ 3 ዓመት ተኾይኑ ከዓ እዚአን እዩ ዝኽእል ተባሂሉ። ወዲ 18 ዓመት ተኾይኑ ከዓ ክሳዕ እዚ ደረጃ ክኽእል ኣለዎ ተባሂሉ። እዋ። እዚ ሕጂ እንታይ ገይሮምሉ? እተን ነጥቢ፣ እተን መዐቀኒ ኣቐሚጦመን ማለት እዩ። እዋ። እዚ ሕጂ ክሮኖሎጂካል ኤጅ ዝበሃል ኣሎ። ክሮኖሎጂካል ኤጅ ከም ንሕና ንፈልጦ ዕድመ ማለት እዩ። ዕድመ ማለት እዩ። ሓደ፣ ክልተ፣ ሰለስተ፣ ኣርባዕተ። እዋ። ሜንታል ኤጅ ከዓ ኣሎ። ኣሃ፣ ናይ ኣእምሮ ዕድመ ማለት ናይ ኣእምሮ ዕድመ ዝበሃል ከዓ ኣሎ። ሕጂ ክልቲአን ብልወን። ሕጂ ሓደ ሰብ ከም ኣብነት ክነግረካ፣ ክንደይ ዕድመ ንበሎ? 5 ዓመት ዕድመ ንበሎ። እዋ። 5 ዓመት ዕድመ፣ ነዘን 5 ዓመት ዕድመ፣ ን5 ዓመት ዝበቕዓ ሕቶታት ከዓ ኣለዋ። ንሰን ሓትዎ። እንተ ደኣ ብምልአን መሊሽወን መሊስወን። ሓሙሽተ ካብ ሚእቲ ሓደ ወሲዱ ኣሎ ማለት እዩ። ታይምስ 100 ተገርካ 100 ትኾን። 100 ትኾን ኣላ ማለት እዩ። 100። ኦኬ። እዚ ሰብ እዚ ግን ክንደይ መሊሹ ንበሎ? ኣርባዕተ መሊሹ ንበሎ። ኣርባዕተ ልዕሊ ሓሙሽተ ዝረብሐ ብ100 ተገርካ 80 ኮይኑ። 80 ኮይኑ ኣሎ ማለት እዩ። ስለዚ ይጎድል ኣሎ። ይጎዲሉ ኣሎ። እዋ። እቲ መስፈሪ ኸ ክንደይ እዩ? እቲ ኣፐር ሊሚት፣ ሎወር ሊሚት ዝበሃል ከ ክንደይ እዩ? እዋ። ስታንዳርድ ዲቪዬሽን ከለዎ ዶ? ካብታ ልክዕሲ ንጸጋም ወይ ንየማን ክኽብል ይኽእል ዶ? እዋ። ከኣላታ ስኻ ገይሮምላ እዮም። ኦኬ። ሕጂ እታ ነጥቢ 100 እያ። ሓደ ሰብ 100 ከምጽእ ኣለዎ፣ ጥዑይ ሰብ። ጥዑይ ሰብ ማለት ኢና ንዛረብ ዘለና። እዋ። ንፉዕ ኣይኮነ፣ ሕማቕ ኣይኮነ፣ ሕማቕ ሓደ ኖርማል ሰብ 100 ከምጽእ ኣለዎ። ኦኬ። እታ ስታንዳርድ ዲቪዬሽን ትበሃል፣ እታ ንጸጋም ወይ ንየማን ዝንባሌ ግን 15 ነጥቢ ኣለዋ። 15 እንተጎደለ እውን ደሓን እዩ። እዋ። 15 እንተወሰኸ እውን፣ ተወሰኸ እውን 115 እንተኾነ ደሓን እዩ። ደሓን እዩ። 85 እንተኾነ እውን ደሓን እዩ። ስታንዳርድ ዲቪዬሽን እያ እዚኣ። ሓቀይ ዶ? ኦኬ። ሕጂ እዚኣ ኖርማል ሰብ ካብ 85 ክሳብ 115 ዘሎ ጥዑይ ሰብ ኢና ንወስዶ። ካብ 115 ንላዕሊ ዘሎ ግን ኣዝዩ በሊሕ ወይ ገለ እንዳበልና ክንከይድ ኢና። እዋ። ሕጂ ንበሎ እዚ ቆልዓ እዚ ወዲ 5 ዓመት። ኦኬ። ሕቶታት ናይ 5 ዓመት ወዲእዎ። ኣረ። ናይ 7 ንፈትን ኢሎም ናይ 7 ዓመት ፈቲኖሞ። እዋ። ኣውፅእዎ። እዋ። ዋ፣ ናይ 8 ከዓ ንፈትን ኢሎም ከዓ ናይ 8 ከዓ ኣውፅእዎ። ኣውፅእዎ። ክንደይ ኣውፅኡ ኣሎ ማለት እዩ? ምናልባት ሸሞንተ ሕቶታት ኣብ ልዕሊ ሓሙሽተ ተገርካ ኮንካ ክንደይ ክትመፅእ እያ መስለካ? 160 እያ ክትመፅእ። እዋ። ሓቀ? እዋ። ስለዚ 8 over 5፣ 8 over 5 times 100 ተገርካ ክንደይ እያ ክትመፅእ? እዋ። በቲኣ 20 ክትመፅእ እያ ምሽ? 20 ብሸሞንተ ተርቢሕካ 160 እያ ክትመፅእ። 160 ትመፅእ። 160 ዘለዎም ሰባት ኣለዉ። IQ ናቱ። ከምዚ ሕጂ፣ ኦኬ። ሕጂ ኣየናይ እዚ ሕጂ እንታይ ኢና ብማታማቲክስ እየ ዝነግረካ ዘለኹ። እንታይ እዮም ዝገብሩ እቶም ከምኡ ንኣብነት እንታይ እዮም ዝፍትንዎም? ከጽንዕዎም ከለዉ ግን እንታይ እዮም ፈቲኖሞም መስለካ? ኣብ ኩሉ እዮም ፈቲኖሞ። ንኣብነት ኣውራ ግን ዝፈተንሉ ግን ኣብ ሕሳብ እዩ። ቁጽሪ። ኣብ ካልኩሌሽን፣ ኣብ ካልኩሌሽን። ናይ ማትስ እዮም። ኣብ ናይ ሕሳብ ጉዳይ ኣብ ናይ ሕሳብ። ዝበዝሐ ግን ኣብ ናይ ሕሳብ። ኣብ ፊዚክስ ኣብ ሕሳብን እዮም። ቀንዳ ምስ ዓበዩ ማለት እዩ። እቲ ናይ መጀመርያ ግን እቲ ሶሻል መዳይ ማለት እዩ። ሕጂ እዚ ዝበልካዮ እዩ። ንኣብነት ሲ ሓደ ሰብ ምናልባት ናይ ሕሳብ ብቕዓት ዘይብሉ ክኸውን ይኽእል እዩ። ወይ ከም ዝበልካዮ ኢንተረስት ወይ ዘይግደስ እውን ክኸውን ይኽእል እዩ። ግን ከኣ ኣብ ካልእ ዓውዲ ከኣ ብሉጽ ክኸውን ይኽእል እዩ። ሕጂ እዚ እቲ IQ ብጀካ ኣብ ናይ ሕሳብን ኣብ ናይ ፊዚክስን ዝተኣሰሩ ነገራት ኣብ ካልእ መለክዒ ይገብር ድዩ? ኣብ ካልእ ናይ ስነ ጥበብ ንበሎ ወይ ናይ ቅድም ንበሎ ወይ ብዝኾነ ዝተፈላለየ ካልእ መገድስ ነገራት። እቲ ሊሚቴሽን ናቱ እሱ እዩ። ሊሚቴሽን ኣለዎ እንዲ፣ ሕፅረት ኣለዎ እንዲ፣ እቲ መዐቀኒ። እቲ ሕፅረት ናቱ ዓንዲ እኮ ጠቒሰልካ ነረ። እቲ ሕፅረት ናቱ ከምኡ እዩ። ንነብሲ ሓደ ሰብስ ኩሉ ዘይክኽእል ይኽእል። ማይክል ጃክሰን ከም ኣብነት ኮንጨልካ። ፋንታስቲክ ዝኾነ ሳዕሳዕ እዩ። ኣዝዩ። ንሱ ግን ኣብ ካልእ መዳይ እንተተብሎ ኸ፣ ኣብ ኣካዳሚ ኸ እንተትፍትኖ ኸ ከመይ ምኾነ? ድኹም ክኸውን ይኽእል። ክኸውን ይኽእል እዩ። ድኹም። እዚኦም ከዓ ከምኡ ኣለዉ። እዚ ንኽልቲኡ ዘየማልእ። ዘየማልኦም እሞ ክኾኑ ድኹም ይኽእል። ኢልካ ክንውድእ ንኽእል ዶ? እቲ ሕፅረት ናይቲ IQ መዐቀኒ ንሱ እዩ። ግን ጀነራል ኣይድያ ግን ይሂበካ እዩ። እዋ፣ ብልሒ ኣእምሮ ንብል ክሳብ ዝሃለና፣ ሕጂ ገለ ሰባት ወይ ካባይ ጀሚርካ፣ ሕጂ ምስ ምንታይ ተኣሰረ እተሓዋውሰና እዩ? ምስ ዊዝደም፣ ምስ ጥበብ ወይ ምስ ልቦና። ልቦናን IQ ን ምምሳላት ኣለዎም ድዩ? ከመይ እዮም፣ ከመይ ክንሪኦም ንኽእል? ኣነ እቲ ዲፊኒሽን ናይ ልቦና እኳ ኣይፈልጦን እንድየ፣ ሓቃይሽ። ልቦና፣ ኣነ ግን ብባህላዊ ዝዓበኹሉ ወለድና ክዛረብሉ ዝሰምዕ፣ ኣብቲ ሕብረተሰብ ክዛረብ ለባም ዝብልዎ ሰብ እንተኾይኑ፣ ምናልባት ጽቡቕ ዝእዘም ነቶም ስድራ ቤት ኮይኑ፣ እሺ ዝብል፣ ኩሉ ነገር ዝገብር፣ ስድራ ቤቱ ዝኽብር፣ ጎረባብቲ ዝኽብር፣ ምእዙዝ ዝኾነ ቆልዓ ምናልባት እንተኾይኑ፣ እውን ዝምዕድ ከዓ፣ እዚ መገዲ እዚ ጌጋ እዩ፣ በዚ ሕዙ ዝሰምዕ፣ እዚ ለባም ክኸውን ይኽእል እዩ። ዋ፣ ኣብቲ ናይ ካልእ ብልሒ ምስ ከድካ ግን ዘይገርም፣ ምስ ሃይማኖትን ክተኣሰር ይኽእል ይኸውን። ንስኻ መጽሓፍ ቅዱስ ዊስዶም ዝብል ወይ ልቦና ዝብል መሊእኻ ትረክብ። ኣብኡ እውን ተኣሳሰር ይኽእል ይኸውን። ሕጅስ ምስ IQ፣ IQ እኮ፣ ንኣብነት እንታይ ኣሎ? SAT ዝበሃል ኣሎ ሓደ፣ ስኮላስቲክ ኣቺቭመንት ቴስት ዝበሃል ኣሎ። ተማሂርካ ትዕቀነሉ ማለት እዩ። ከም ዝኾነ መርመራ ትገብረሉ። ሓደ እቲ ብልሒ ናይ ኣእምሮ ናይ ትምህርቲ ጉዳይ ኣይኮነን። ኣይኮነን። ትምህርቲ ካልእ እዩ። ንኣብነት ኣብዚ እዋን እዚ ኣሜሪካ እንታይ እዮም ዝብሎም ዘለዉ እቶም ቆልዑ? ኣብቲ ኢንተሊጀንስ፣ ኣብቲ IQ ንፉዓት፣ ኣዝዮም ንፉዓት። ኣብቲ ስኮላስቲክ ኣቺቭመንት ቴስት ተማሂርካ ዝገብርዎ መርመራ ግን ማትሪክ ፌል ይገብሩ፣ ወድቁ። እንታይ ማለት እዩ እዚ? እንታይ ማለት እዩ እዚ ሕጂ? ዲሲፕሊን የለን፣ መጽናዕቲ የለን። ክጽንዕዎ ኣይከኣሉን፣ ክከታተልዎ ኣይከኣሉን። እዋ፣ ምናልባት እቲ ዓቕሚ እንዳሃለዎ እንከሎሲ ነቲ ዓቕሙስ ኣይተጠቕምሉን ማለት እዩ። ሕጂ ከምኡ ሕጂ ኣብ ሕብረተሰብና ኣሎ፣ ንኣብነት ንበሎ ጌም ዝጻወቱ ህጻናት ገለ ነቲ ስኻ ዘይትሓልፎ ብድሆ ዝሓልፎ ህጻናት ክህልዎ ይኽእሉ እዮም። ሕጂ ነዚ ምስ IQ ክነተኣስሮ ንኽእል ዶ? ጌም ምጽዋት ወይ ግድላት ምፍታሕ ወይ ከምዚ ናይ ኣእምሮ ድፍትን ጸወታ ሕጂ መዐቀኒ ኣለዎ እንድዩ። ጌም ስለ ዝተጻወተ ገለ ኣብቲ መዐቀኒ ኣእቲኻ ሲ ከመይ ይመጽእ እሱ? ሕጂ ብሓንቲ እዚኣ ሕጂ ከም መዐቀኒ ክንወስዳ ኢና። ጌም መዐቀኒት ከ ኣይኮነትን፣ ስታንዳርድ እኮ ኣይኮነትን ናይ ጌም። ስታንዳርድ ዶ የማልእ ዶ የማልእን ትሕቶ። በቲ ናይ IQ መስፈርቲ የማልኦ ዶ ኣየማልእን እዩ እምበሪ፣ ጌም ንፉዕ ስለ ተጻወተ ወይ ኩዕሶ ንፉዕ ስለ ተጻወተ ጌርካ ክትዕቅኖ ኣይትኽእልን። ምኽንያቱ ጌም ሲ ስታንዳርድ ኣይኮነትን። ጽቡቕ። እዚ ኣብ ሕብረተሰብና ዘሎ ኣበሃህላታት ከ ኣሎ። ንኣብነት ንህፃን ኩላትና ንኣሽቱ ኮይንና ክንዓቢ ከለናስ ሓንሳብ እስከ ደገ ውፁ፣ እዚ ናይ ዓበይቲ ዘረባ እዩ። ወይ ድማ ኣብ ገለ ብሄራት ወይ ናይ ዓድና ከዓ ከባቢታት ሕብረተሰብ እንድሕር ኬድካ ከዓ ንዓ ኮፍ በል ስማዕ፣ ጽባሕ ንግሆ እዚ ጉዳይ እዚ ክጋጥመካ ክእል እዩ ተባሂሉ ንህፃናት እውን ከምኡ ባይታ ዝፍጠረሎም እዋናት እውን ኣሎ። ሕጂ እዚ ኣብ ንቕሓት ናይቲ ሕብረተሰብ፣ ኣብ ንቕሓት ናይቲ ሰብ ውልቀ ሰብን ወይ ድማ ኣብቲ ደረጃ ተሓስብኡ ሓጋዚ እዩ ክትብሎ ትኽእል ዶ? ኣነ ክልቲኡ ሕጂ ኣነ ናይ ከምኡ እዚ እንታይ ኢኻ ትሓተኒ ዘለኻ መስለካ? ሓደ ሶሽዮሎጂ፣ ካልኣይ ሳይኮሎጂ፣ ክልቲኡ ተሓዋወሰ። ኦኬ። ሕብረተሰብን ኣካይድኡን ወይ ሳይኮሎጂ ናቱን እንድኻ ትሓተኒ ዘለኻ። ሕጂ ኣነ ናይ ከምኡ ስታይ ስለ ዘይኮንኩ ጀነራል ኣይድያ ክዛረብ ዝኽእል እምበር መፅሓፍ ጠቒሰ ወይ መስፈሪ ዓቂነ ገለ ክዛረበካ ኣይክእልን እየ። ኦኬ። ግን እንታይ ይመስለኒ መስለካ? ክልተ ነገር ኣሎ። ኤክስትሪም ዝኾነ ነገር ሕማቕ። እቶም ቆልዑ ብመሰረቱ ኣብዚኣ ጠጠው ኢልኩም ከይሰምዑ ኢልካ ምድሃሎም ፅቡቕ ኣይመስለኒ። ሓደ ሓደ እዋን ግን ክፈልጥዎ ዝግብኦም መዳይ ካብቲ ሕብረተሰብ ይህልዎም። ሓንቲ ኣብነት ክነግረካ። ቴሌቪዥን። ቴሌቪዥን ዝፍኖ ከም ሕብረተሰብ ውሰዶ። ከዕልሉ እንከለዉ እዮም ዝሰምዑ ቴሌቪዥን። ምሳኻ ኮፍ ኢሉ ዘሎ ቆልዓን ቴሌቪዥን ዘሎ ኩሉ ሓደ እዩ ንዑ። ነቲ ቆልዓ ኩሉ ሓደ እዩ። ብኣካል ይሪኦ ስለ ዘሎ ዲፈረንስ የብሉን። ኦኬ። ሕጂ ኣብኡ ኩሉ ናይ ቴሌቪዥን ናይ ዓበይቲ ዝግበር ክርእይዎ ኣለዎም እቶም ቆልዑ። ክርእይዎ የብሎም። ዝገረመኒ ሓደ ኣብነት ክነግረካ። ጓል 4 ዓመት ኣላ፣ ጓል ጓለይ። ደማሪስ ትበሃል። መን ትበሃል? ደማሪስ። ደማሪስ። ኣደኖ ትርጉሙ ንስኻትኩም ተውፅዎ እዩ። ኣና ተስፋይ፣ ሓጎስ፣ በርሄ ከምኡ ኢና ናትና ሽማት። And I like it፣ ከምኡ እቲ ሽም። እቲ ሽም። ናትኩም ከም ገለ እዩ፣ ክትሕዞ ኣይትኽእልና። ሕጂ ዝኾነ እዛ ቆልዓሲ ሰበይቲ ሓወይ መፂኣ የፋንዋ ነይሩ ገዛ። ደንቀነ እኮ እዩ። መንዕና ይበል ማኪና ከፋንዋ ንዕና ይብል ኣለኹስ። ፍረወይኒ፣ ፍረወይኒ ኢላታ በቲ ፀያፍ መልሓሳ። ዓርክኺ ድዩ ኢላታ። እታ መሓዛ። እታ ቆልዓ ጓል 4 ዓመት እያ ይብለካ ኣሎ። ንጓል ሓወይ ከፋንዋ ካብ ገዛ እንዳወፃና እንከላ ናና በሊልያ መሪሐያ እንዳኸድኩ ፍረወይኒ፣ ፍረወይኒ ዓርክኺ ድዩ ኢላታ። ኣብ ቴሌቪዥን ሪኣቶ። እሞ ከምኡ ነይርዋ ዶ? ኣብ ከምዚ ደረጃ ክትበፅሕ ነይርዋ ዶ? ጅሱ እዩ ማለት እዩ። ሕጂ ብሓደ መዳይ ፖዚቲቭ መዳይ ይህልዎ እዩ። ሕጂ ሚዛናዊ ጌርካ እንተኸድካ እዩ እምበር ኩሉ ክሰምዕዎ ኣለዎ፣ ኩሉ ክትክልክሎም ኣለዎ ዝብል ኣረኣእያ የብለይን ኣነ። ሓደ ሰብ ሕጂ IQ ናቱ ንኽዓቢ እንታይ እዩ ክገብር ዘለዎ? ወይ ምሻሎ እቲ ደረጃ ንቕሓት ናይ ሓደ ሰብ ክዓቢ ከ እንታይ እዩ ክኸውን ዘለዎ? እወ፣ ሕጂ ኣብኡ እንታይ ይመስለካ? እዚ ናይ ነዊሕ መፅናዕትታት ተገይሩ፣ እዚ ኮግኒሽን ዝበሃል ወይ ድማ ለርኒንግ ዝበሃል ወይ ምምሃር እዩ። ሕጂ ኣእምሮ ልክዕ ከምዚ ኣካላዊ ምንቅስቃስ ንብሎ ዝፀናሕና እሞ ጭዋዳታትካ ወይ ብኳሊቲ ወይ ብማስ ዝገዝፍ ኣእምሮ ከዓ ትሬን ይኸውን። ትሬን ይኸውን። ናው ኤንድ ዘን ትሬን ትገብሮ ኣለካ እንድሕር ኮንካ ብልሒ ናትካ እንዳወሰኸ እዩ ዝኸይድ። ኳሊቲ ናይቶም ሰልስ ከመይ ገይሮም እዮም ዝውስኹ ነባድ ንወስድ። ስታቲስቲካሊ ግን እቶም ዝያዳ ፃዕራማት ዝኾኑ፣ እዞም ዝያዳ ዝሰርሑ፣ ዝያዳ ዘንብቡ፣ ዝያዳ ዝመሃሩ ሰባት ኣቺቭ እንዳገበሩ እንተ ኣረ ዘለኳ ስኮላስቲክ ኣቺቭመንት ቴስት ከዓ ትገብረሎም ኣብ መወዳእታ ኣቺቭ እንዳገበሩ ከዱ እዮም። እዚ ፕሩቭ ዝኾነ ዘይብሉ። ስለዚ እንታይ ማለት እዩ? ምምሃር፣ ምስማዕ፣ ነዞም ህዋሳትካ ከም ዝሰርሑ ምግባር እንተ ደኣ ጌርካዮም ኮንካሲ ብልሒ ናትካ ከዓ እንዳወሰኸ ይኸይድ። ሕጂ ኣብኡ ግን ሓንቲ ክትሓተኒ ኣንተ እውን ነገረካ ዘለ ብላክ ኤንድ ዋይት ዝበሃል ነገር ግን የለን። ሰምዓን ዘላ ኩሉ ሰብ ሓደ ኣይኮነን። ቻርልስ ዳርዊን ካብተን ንሰን ንሱ ዝፀሓፈን ዝነበራ ናቹራል ሰሌክሽን፣ ሰርቫይቫል ኦፍ ዘ ፊተስት፣ ስትራግል ፎር ኤግዚስተንስ፣ ቫሪዬሽን ትብል ኣላ። ቫሪዬሽን ኩሉ ሰብ ሓደ ኣይኮነን። ኣነ ንስኻን ሓደ ኣይኮንና። ጀኔቲካል ሓደ ኣይኮነን። ሴም ከዓ ናይ ኣእምሮኣውን ሓደ ዘይክመፅእ ይኽእል፣ ዝቀራረብ ክኸውን ይኽእል። ሕጂስ ከምኡ እንድዩ። ብሓፈሻ ግን ክውዳእልካ ትሬን ምዃን ምምሃር እዩ። ምምሃር፣ ምምሃር፣ ምንባብ። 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 ሕጂ ምምሃር ክብለካ ክብል ከለኹ ግን ስታይ ከይትወስዶ ከዓ ከምዚ ኤዱኬሽን ኣቲኻ ተባሂልካ ከምዚ ወግዓዊ ዝኾነ ቤት ትምህርቲ ኮፍ ኢልካ ገለ ኣይኮነን። ካብ ዝኾነ ሶሳይቲ ትምሃር ትኽእል ኢኻ። ካብ ሕብረተሰብካ፣ ካብ ጎረቤትካ፣ ካብ ወለድኻ፣ ካብ ዕላልካ፣ ካብ ገለ ትምሃር ኢኻ። ነዚ ከመይ ትጥቀመሉ እዩ እምበር። እዚ ብኸምኡ ሓንጎልካ ከተማዕብል ትኽእል። ብጣዕሚ ፅቡቅ እዩ። ከምኡ ሕጂ ንኣብነት ሲ ቀደም ዕላላት ነይሩ። ንኣብነት ባራክ ኦባማ ምስ ተመርፀ፣ ፕሬዚደንት ናይ ኣሜሪካ ኮይኑ ምስ ተመርፀስ ከመይ ገይሩ ሓደ ፀሊም ነዚ ዓይነት ብልሒ ይህልዎ ወይ ከመይ ገይሩ ሓደ ፀሊም ንኣሜሪካ ዝኣክል ሃገር የመሓድረ ወይ ይመርሕ ተባሂሉ ሲ ናብቶም መበቆል ዓዱ ከይዶም ምርመራ ገይሮም ነይሮም ኣብቲ ናይቲ ንቕሓት ኣተሓሳስባ፣ ደረጃ ኣተሓሳስባ ወይ IQ ገለ። ሕጂ እንታይ ገምጋም ወሲዶም፣ ካብ ስጋብ ወዲ 10 ዓመት ዘሎ ዕድመ እቲ ህፃን ፅቡቕ ንቕሓት፣ ፅቡቕ ኣተሓሳስባ ዘለዎ ፀንሕ። ብድሕሪኡ ዘሎ ግን ዳውን እንዳኸደ ዝኸደሉ መገዲ ገለ ኣስተውዒሎም ገለ። ሕጂ እዚ ወረ እዩ፣ ዕላል እዩ፣ ብዝኾነ ዘረጋገፅኮ ነገር ግን ከምኡ በሃል ነይሩ ኣብቲ እዋን እቲ ዝተመረፀሉ። እሞ ነዚ ሕጂ ከመይ ትሪኦ? ሓደ ሰብ ሲ ኣብ ህፃንነቱ ዝነበረ IQ ን ምስ ዓበየ ዝመፅእ ነገር IQ ን ሲ ናይ ምፍላይ ተኽእሎ ኣለዎ ዶ? ኣእምሮናስ ብተፈጥሮስ ገለ ነገር ሒዙ ናይ ምምፃእ ተኽእሎ ኣለዎ ድዩ ኮይኑ ንክብለካ ኢለ እየ። ዋ፣ ሕጂ እንታይ ኣሎ መስለካ? እዋ። ኢንቫይሮንመንት ትረስዓዮ። ኦኬ። ምስ ኣእምሮ ትተዓብየሉ ዘለኻ ኢንቫይሮንመንት ኣበይ ትነብር? እዋ። ኣዝዩ ኣገዳሲ። ወሳኒ እዩ። እቲ ከባቢ፣ የስ። እዋ። ሓደ እንታይ ማለት እዩ? ኦፖርቹኒቲ። ሓደ፣ ንኣብነት ንበሎ ኣርባዕተ ዘምፅኦም እዛ ዓዲ። ኣነ መፅናዕቲ የብለኒ። እዋ። ስታቲስቲክስ መፅናዕቲ የብለኒ። ግምት ግን ኣነ። እዋ። እቶም ዝያዳ ኦፖርቹኒቲ ዘለዎም፣ መሳለጥያ ዘለዎም፣ ሰብ ዝሕግዞም ዝረኽቡ ገለ መለ ይኾኑ ኢለ ግምት። እዚ እንታይ ማለት ኢንቫይሮንመንት ማለት እዩ። ኣቐዲሙ ዕድል ረኺቡ፣ ዝሕግዞ ረኺቡ፣ መሳለጥያ ረኺቡ ዘሎ ሰብን እዚ ዕድል እዚ ዘይብሉ፣ እዚ ኦፖርቹኒቲ ዘይብሉ ከመይ ጌርካ ኣብ ማዕረ ክመፀልካ ይፅበ? እቲ መዐቀንታት እኳ ንክልቲኦም ሓደ እንተኾነ፣ እንተኾነ፣ ኣብኡ ከምኡ ሕጂ ሳብ እቲ ሓንጎል ሲ እቲ ኢንቫይሮንመንት ከዓ ነፂልካ ዝረአ። ኤክስፖዠር ሓደ ሰብ ዝረኸበ፣ ንቕሓት ዝረኸበ፣ ንኣብነት ኣብ ገዝኡ ቴሌቪዥን፣ ኢንተርነት ገለ ዘለዎ ሰብ።